ስምብራት ሓቀኛ ትርኻ ካልኣይ ክፋል ወትሩ ረቡዕ ተራኺ መምህር ደሴ ገብረ ኪዳን ወዲ ሕቡር ምንጪ ካብ ታሪኽ ኤርትራ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ ቀዳማይ ክፋል ጓር ረቢ ከምኡ ኣይትበሊ ሶፊ ኩናቱ እኮ መዓልቲ እዩ ድሓር ከዓ ኣኼባ ክካየድ እዩ ይበሃል ስለ ዘሎ እቲ ሓቂ ሽዑ ክበርህ እዩ ኢላ ዘረባ ምእንቲ ከይትቕፅል ጀረካን ኣልዒላ ከም ዝኸደት ኣብፂሐ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ከዓ መበል ካልኣይ ክፋል ትቕፅል ሌላ ስምዖንን ሶፊያን ኣብ ዒታሮ ዝጀመረ እዩ ኣብ ወተሃደራዊ ስልጣና እዮም ተራኺቦም ንጽሕንኡ መልክዑ ዲስፕሊኑ ህርኩትንኡ ባህርያቱ ብኣጋ ተጠማቲ ካብ ዝገብርዎ ትዕድልትታቱ ነበሩ ካብ ኣቡኡ ዝወረሶ ቴክኒካዊ ክእለት ስለ ዝነበሮ ከዓ ኣብቲ ኮርስ ኩሉ ሰብ ዓይኑ ዘውድቐሉ ለይለይ መንእሰይ ነይሩ ሓደ ረፍዲ በይኑ ኣብ ትሕቲ ጽላል ገረብ ኮፍ ኢሉ ዝተዓዘበት ሶፊ ጽቡቕ ኣጋጣሚ ከም ዝረኸበት ተረዲኣ ክትላለዮ መረፀት ብኣግኡ ኣፉ ዝኸፍት እኳ እንተዘይነበረ ነቲ ንሱ ዘፍቅሮ ሞያ መዝሚዛ እዚ ኩሉ መዓስ ፈሊጥካዮ በለት ሶፊ ሓቀይ ወደስ መራኢኻ ኢላ ሕቶኣ ቀጸለት እናኸመስመሰት ፍሽኽ እናበለት ምሳሓተቶ ፍሽኽ ኢሉ ዕላሉ ዝጀመረ ስምዖን ኣብ ዕዳጋ ሐሙስ ተወሊደ ባርጅማ ከም ዝዓበየን ክሳብ ታሽዓይ ክፍሊ ከም ዝተምሃረን ገለጸላ ታኒና ትሰምዖ ከም ዘላ ምስ ኣረጋገጸ ከዓ ካብ ንእስነቱ መኪናን ሞተርን ሳይክልን ካብ ገዝኡ እናውፅአ ምዝዋር ይፈቱ ከም ዝነበረን ካብ ምሒር ፍቕሪ ምዝዋር ምትሓዝን ስለ ዝተሰኣኖ ወዲ 17 ዓመት ከይመለአ ኣቡኡ ምስ ሓለፍቲ መጓዓዝያ ተዘራሪቡ መምርሒ ፍቓድ ከም ዝተተሓዞ በቲ ዝምስጥ ኣተዓላልኡ ክገልጸላ ከሎ ኣብ ልባ ገለ ቦታ ይሕዝ ከም ዘሎ ተፈለጣ ብውሽጣ ወዲ ሃብታማት እዩ ነይሩ ኢላ ስለ ዝደምደመት ከዓ ሞቶን መኪናን ነይርናኹም ማለት ድዩ ኢላ ምሕታት ዕላሉ ንኽቕጽል ዝዕድም ነበረ እወ ኣቦይ ተጸዋዒ ጋራጅ መንግስቲ ስለ ዝኾነ መኪና ክረክብ ኣይጽገምን እየ ነይረ ምስ በላ ዋይ እዚ ውድብናስ ሰብ ክፈልጥ ሓቆም እባዮም ኒካ ክምድቡኻ ብምባል ንፈለማ ዕላሎም ብሰሓቕ ኣድመቐቶ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ መበል ካልኣይ ክፋል ስምብራት ኣብ ዝትውድእ ነዚ እውን ትመስል ኣብ ዝመጽእ ሰሙን መበል ሳልሳይ ክፋል ሒዘልኩም ክሳብ ዝመጽእ ከም ትልሙድ ሕቶ ርእቶ ሳብስክራይብ ሸር ካባኹም ክጽበአ ሎሚ ኣብዚ ክሓድገኩም ሰናይ ሰሰናዩ